ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ሕጂ ሓደ ዓብዪ ጋሻ ኢና ዓዲምናልኩም ዘሎና። ጋሻ እውን ከይኮኑ ይኽእሉ፣ ንብዙሓት ትፈልጥዎም ኢኹም። ኣቦይ ሃይለ ቺቸሮ እዮም። ኣቦይ ሃይለ ቺቸሮ ኣብ ኩዕሶ እግሪ ብፍላይ ልዑል ኣበርክቶ ዝገበሩ ናይ ነዊሕ ዕድመ በዓል ጸጋ እዮም። ነዊሕ ዓመታት ተመክሮ ዘለዎም እዩ። ብፍላይ ኣፍቀርቲ ስፖርት ከኣ፣ ኣፍቀርቲ ስፖርት እውን ነቦይ ሃይለ ቺቸሮ ኣይትስሕትዎም እንትኾኑ፣ ምስኦም ኢና ተራኺብና ዘሎና። ሕጂ ኣብ ሰዓት እዚ ኣብ ገዝኦም ኢና ዘሎና። ኣቦይ ሃይለ፣ መጀመርያ እንቋዕ ደሓን ጸናሕኩም። ኣሜን። ኩላህና፣ ንኩላህና ደሓን የጽናሓና። እወ፣ ንዝገበርኩምልና ምቕሉል ኣቀባብላ ኣምሲሕኩምና፣ ጽቡቕ ኣንጊድኩምና፣ ካብ እዚ ኣጋጣሚ ነመስግነኩም። ክብሪ ሃበልና። ብቐደምካ ክቡር ኢኻ ንስኻ። ክብረት ይሃብኩም ኣቦይ ሃይለ። ኣሜን። ቅድሚ ናብቲ ሓፈሻዊ ዕላል ምስጋርና፣ እዚ ዘበነ ኮሮና ከመይ ትሰግርዎ ኣለኹም? እንታይ ጥንቃቐታት ትገብሩ? ጽቡቕ እዩ፣ ትንቀሳቐሳኻ ጽቡቕ እዩ። መንግስትና እውን ብዙሕ ጥንቃቐ ይገብረልና ኣሎ። እቲ ብዛዕባ ምግቢ ኸዓ ሳላ ደቅና ደሓን ኢና ዘለና። እስኹም ትገብርዎ ጥንቃቐ እንታይ ይመስል? እዚ ሕማም እዚ፣ ካብዚ ሕማም እዚ ንምክልኻል እንታይ ስጉምቲ ትወስዱ? ሳሙና፣ ሳሙና። ኣልኮል፣ እወ። ኩሉ ጌርና ተሓጺብና ደገ ነይርና። እቶም ቆልዑ፣ እዞም ደቅና ኩሉ ኣቕሪቦምልና እዮም ጸኒሖም። ኣሃ፣ ኣይትዝንግዑን? ኣይንዝንጋዕን። ሰላም ምባል የለን? የለን። ኣሃ፣ ኣብኣ ከለኻ እያ? ኣብኣ ከላ እያ። ኣይትዝንግዑን ሕጂ ዝኾነ? ኣይንዝንጋዕን። እታ ዝኣዘዘና መንግስትና። እወ። ከማይ ኢና ዘለና። ጽቡቕ። ብፍላይ ከኣ ንስኹም ብዕድመ ዝደፋእኩም ስለ ዝኾንኩም ልዑል ጥንቃቐ የድልየኩም። ወነ ዓበይቲ እዮም ከኣ ዝብሉ። ካብ ኩሉ ዓበይቲ ተጠንቀቑ እዩ። ከምኡ እዩ ዝብሉ። ኣታ ካብኡ ዝብሉ፣ ናይ ዓበይቲ እዮም ዝብሉ ዘለዉ እየ ዝብሉ። እቲ ግዜኹም ከመይ ተሕልፍዎ? ትሰርሑ ኢኹም መስለኒ። ትሰፍዩ ዶ ኣለኹም ኩዕሶ? ይሰፊ ኣለኹ ቁሩብ ቁሩብ። እወ፣ እወ፣ ጽቡቕ። በሉ፣ ምስ ሓፈሻዊ ምስ ተኸታተልትና ክትላለዩ፣ ምናልባት ብዙሓት እኳ ዝፈልጡኹም እንተኾኑ፣ ኣበይ ኢኹም ተወሊድኩም ኣቦይ ሃይለ? ዓዲ ዃላ። ዓዲ ዃላ። ክንደይ ጌርኩም ኣለኹም ዕድመ? ሕጂስ፣ 90 ጌርና። 90። ጽቡቕ። ከመይ ነይሩ ግዜ ቁልዕነትኩም እስኪ ኣብ ዓዲ ዃላ? ጽቡቕ ነይሩ። እወ፣ እንታይ ትገብሩ ነይርኩም? እኽሊ መሊኡ እዩ ነይሩ። እወ። ጽቡቕ እዩ ነይሩ። እወ። እቲ ጥሜት ኣይንፈልጦን ኢና። ጉስነትን ማሕረስን ትጓስዩ ነይርኩም ዶ? እወ፣ ዝጓስዩ፣ እቲ ምዕባይ ሓወይ ምስኡ ይወፍር ነይረ። መን ዝበሃሉ? ተስፋንኪኤል። ተስፋንኪኤል። ሰሎሞን። እወ። ምስኡ ይወፍር፣ ብሓንሳእ ኸዓ እተን ከፍቲ ሒዝና ንወፍር። ነስመራ ደኣ መኣስ መጻኹም? ፀሃይቱ ሓብተይ ምስ ሽማልያ እያ ነይራ። ሽማልያ ዝብሎ ነዛ ችቸሮ ዝሰርሐ። እዛ ንእሽተይ ችቸሮ? እወ። እወ። ምስኡ ነይራ፣ ጸዊዓትኒ ንተስፋንኪኤል ሓወይ። ኣነ ኸዓ ሓወይ ከይዱ ክመጽእ ኢለ ኸዓ ምስኡ መጽየ። ድሕሪኡ መጽየ። ናብ ኣስመራ መጺኹም? እወ። ኣብዛ ሕጂ ብንእሽቶ ችቸሮ ትፍለጥ? እወ። ንእሽቶ ችቸሮ ትብል። እወ። ከመይ? እዛ ክስታይ እያ ትበሃል። እወ። ቅድም እንታይ ኢሎማ ራእሲ ኣሉላ እዩ ዝበሃል ነይሩ። እወ። ደሓር ሕጂ እዛ ስታድዮም ምስ ተሰርሐ ከዓ ንእሽተይ ችቸሮ ከዓ ተባሂላ። ኣሃ። ሕጂ እስኪ ቁሩብ ኣላለዩና፣ ምስዛ ኣባ ነጋ ትበሃል፣ እዛ ንእሽቶ ችቸሮ ትፍለጥ፣ ቅድሚ ስታድዮም ኣስመራ ተሰርሐት እያ። ቁሩብ እንታይ ኣሎ ተዕልሉና ብዛዕባ እዚኣ? መኣስ እያ ተሰሪሓ? ከም ዛንታ እንታይ ኣሎ ትፈልጥዎ? ናይ ችቸሮ እዛ ንእሽቶ። ጣልያን ዳ እዮም ዝፃወቱላ ነይሮም። ጣልያን እዮም ሰሪሖም። ኣብ ግዜ ጣልያን እዩ ተሰሪሑ? እወ። ኣሃ። ሽዑ ከመይ ነይራ? ጽቡቕ ነይሩ፣ ኖራ ነስኒስካ እንዲ ነይሩ። እወ። ሑጻ እዩ፣ ነስኒስና ምስ ተጻወቱ ንጽባሒቱ ከዓ ትጹት ምስ በለ ሓንቲ ጋንታ ትመጽእ ከዓ ከምኡ ንስንሰላ። ስለዚ፣ እወ። ነቲ ሜዳ ኩዕሶ። ነቲ ኩዕሶ ሕንጻጽ ንገብር። እወ። ደሓር ከዓ ሰኪዐት ንተክል፣ ሰኪዐት እኳ ተተኺላ እያ ትውዕል። እወ። ኖራ ግና ይድምሰስ እንዲ ብሑጻ። እወ። መሊስና ኢና ንገብረሉ። ኣሃ። ክንደይ ዓመት ኮይኑ ኣሎ ሕጂ ሌላኹም ምስ ችቸሮ? ግምት ክንደይ ይኸውን? 70 ዶ? 60 ዶ? 60ን ኣብታ ችቸሮ ዝኣተኹላ። እወ። እዛ ችቸሮ ኖራ ክንነስንስ ከለና። እወ። 68 ዓመት። ብ68። እወ። ኣሃ፣ ጽቡቕ። ሽዑ እታ ስራሕኩም እንታይ እያ ነይራ? እዛ ትብልዋ ዘለኹም ምንስናስ? ምንስናስ ሰኪዐት ምትካል። ኣሃ። ሽዑ መን እዮም ነይሮም ሓለፍቲ ኣብቲ እዋን እቲ? መን እዮም ዘካይድዋ ነይሮም እታ ንእሽተይ ችቸሮ? ዝክርዎ ዶ? ነይሮማ ዶ ሓለፍቲ? ነይሮም ሓለፍቲ ጸዓዱ እዮም ነይሮም። እወ። ደሓር ድማ በዓል፣ እዘን ጋንታ ናይ ምሰበዳ እወ። ናተን መሪጨን፣ መሪጮም፣ ተመሪጮም። ንኹሎም ኢና ክንደይ ክንብሎም። እወ፣ ረሲዕኩሞ ነዊሕ ኮይኑ። እወ፣ ረሲዕ ኮይኑ። እወ። ኣብቲ እዋን እቲ ዝጻወታ ዝነበራ ጋንታታት ከ ዝክሩ ዶ? እወ። እወ። እሞ ክንዝክረን። እወ፣ ደሓን በዓል መን ነይረን? ጸገም የለን። በዓል ሓማሴን። ሕራይ። ኩለጉዛይ። እወ። ሰራዬ፣ ደገጭዋ። ኣሃ። እዚአን ኣዝመራ፣ ዩኒዮን፣ ኣፍሪቃ፣ ወላይ ቀላት ነበረን። እወ። እዚኦም ነይሮም ብዙሓት። ጸወታ ነይረን። እወ። ካልኦት ከዓ ትሕት ዝበላ፣ ክሳይ ከዓ መሊአን እየን ብዙሓት እየን። እወ። ካብ ደገ ከዓ ይመፃና። እቲ ናይ ደገ ኣብዚአን ዝፃወታ ኣብ ክሳይ ሜዳ የብለንን። እወ። ካብ በዓል ከረን፣ ካብ በዓል ገለ ይመፃ፣ ሜዳ የብለንን። ኣብዚ መፂአን እየን ዝፃወታ። ጣልያን ከ ዝፃወቱ ዶ ነይሮም ሽዑ? እ? ጣልያን ክፃወቱ ከፊትኩም ዶ? እወ። ኣሃ። በዓል ኣዝመራ፣ በዓል ቶኒሎቲ፣ በዓል ዛኖቲ፣ በዓል ማሬንጎ፣ በዓል ስቶኮ፣ በዓል ደሎጂ፣ በዓል ማሲሞ፣ ብዙሓት እዮም ነይሮም። እወ። ቀሊዖም ቦርቴረ ይሕዛን። በዓል ቤኪዮ፣ በዓል ሻሻ ሓያላት እዮም ነይሮም። ቦርቴረ እወ። ከም ቤኪዮን ከም ሻሻን የለን። ጽቡቕ። ሽዑ ፍቕሪ ነይሩኩም ዶ ናይ ኩዕሶ ቅድሚ ኣብቲ ስራሕ ምእታውኩም ዶ ኣጋጣሚ እዩ? ዋ፣ ምስኡስ ፍቕሪ ሒዙና። ምስ ኣተኹሞ? እወ። እምበር ኣብ ዓዲ ገለ ክትፈልጡ ዶ ነይርኩም ኣንታ ኩዕሶ? ይፈልጡ ዳ። ንፃወት ሓንቲ ኣምፂኣ። ሓረስታይ ኢኹም ነይርኩም? እወ። እወ። ኣብዚ ምስ መጻኹም ኢኹም ፈሊጥኩሞ? እወ። ሓውኹም ብኸመይ እዮም ተኣሳሲሮም ምስ ችቸሮ? ምስዚ ንእሽተይ ችቸሮ ንብሎ። ብኸመይ እዮም ኣብኡ ስራሕ ጀሚሮም? ሓፍተይ ጸዊዓ ትብል እየ ዝብለካ ኣለኹ። ኣሃ። ፀሃይቱ ሓፍተይ እወ። ሽማልያ እንዲ ዋና ነዛ ችቸሮ ነይሩ። እወ። ሽማልያ እዩ ሰሪሕዋ። እወ። ሽማልያ ምስ ሰርሓ ምስኡ እያ ነይራ። ንዖም ኣሕዋት ኣለዉ ኢላ ንተስፋኪኤል ጸዊዓቶ። ደሓር ተስፋኪኤል ከዓ ሃይለ ሓወይ ጸውዕለይ ኢሉ ጸዊዑኒ። ክልቴኹም ኣሕዋት ብሓደ ትሰርሑ ነይርኩም? ኣብኣ ንሰርሕ ነይርና። ሰለስቴኹም ኮይንኩም? እወ። ሳልሰይቶም ዘን ሓፍትኹም ዓባይ? ሓፍተይ ሰይቲ ሽማልያ እያ ነይራ። እወ፣ ኣሃ። ምስ ሓውኹም፣ ብሓደ ትሰርሑ ነይርኩም ማለት እዩ? እወ። ክቱር ፍቕሪ ከም ዝነበረኩም ከዓ ንዝክር። ፍቕርስ ሙሉእ እዩ። እወ። መቸም ምስ ፋኪኤል ሓወይ ዘሕለፍናዮ ፍቕሪ። ግደፎ። እወ፣ ንሕና እውን ንዝክሮ ኢና። ሓንቲ ሰዓት ተተፋላይና ክንዳለ ኢና ንውዕል። ብሓቂ እግዚኣብሔር ይብኩም። ብሓቂ። ደሓር ከመይ ቀጸልኩም? ክንደይ ዓመት ኮይኑ ኣብ ንእሽቶ ችቸሮ? ዓመታት ደኣ። መዋእል። መዋእል ኮይኑ 68 መቸም። እወ። ስሪሕ ኣብ ችቸሮ ጥራይ። ኣሃ፣ ኣሃ፣ ኣሃ። ሕራይ፣ ካብ ንእሽቶ ችቸሮ ሽዑ እዚ ስታድዮም ተባሂሉ ዝፍለጥ? ስታድዮም ተሰሪሓ እወ። ቀላምጦስ እዩ ነይሩ። እወ። ኩሉ ጎልጎል ስታድዮም እወ። ቀላምጦስ እዩ። ቆሪጮም፣ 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 ቆሪጮም ኣሓቢሎም ኣርተፊሻል ገይሮም ሰሪሖማ። እወ። ደሓር ናብኡ ኣሕሊፎምና። እወ። ኣብኡ ሓሊፍና። እወ። ነዚኣ ከዓ ኣርተፊሻል ከዓ መን ሽም ገይሮማ ከዓ ነዚኣ። እወ። ኣብኡ ንሰርሕ ነርና፣ ስታድዮም ንሰርሕ ነርና። መንሸ ከዓ ሹቃሉ በዓል ርእሶም ገለ መለ ካልኦት መፁ። መንሸ ከዓ ናብዚኣ ተመሊስና። ኣሃ። ብኸመይ እያ ተሰሪሓ እዛ ስታድዮም? እንታይ ኣሎ ትዝክርዎ? እንታይ? ብኸመይ ተሰሪሓ ኣብቲ እዋን እቲ? እዚኣ ስለ ዝጸበበት ድያ? ንእሽቶ ስለ ዝኾነት ድያ? ኖ፣ ኖ። እወ። በርቲዐን እምበር ዘን ጋንታታት። በርቲዐን። በርቲዐን። እቲ ኣለኛሚንተን እቲ ጸወታ ሲ እወ። ካብ ኩሉ እየን ዝመጻ ነይረን። ኣሃ። ካብ ከረን ኣይተርፍ፣ ካብ ደቀምሓረ ኣይተርፍ፣ ካብ ኩሉ እየን ዝመጻ ነይረን። እወ። ሕጂ እተን ጋንታታት ኩሉ ምስ ሰርሑ ምስ በዝሓ ክጻወታ ኣስመራ እንታይ ኢሎመን፣ እ? እወ። ናብዚኣ እዮም ዝጎዩ ነይሮም እዞም ኩሎም ገጠራት። እዚ እዚኣ መን በለጸት? እዚኣ ወሰደታ ሽዑ። እዚኣ እንታይ ተባሂላ? ንእሽተይ ችቸሮ ተባሂላ። እወ፣ እቲኣ ስለ ትዓቢ። እቲኣ ብኻንሾላ ብገለ ምልያስ እሳ ትዓቢ። ጽቡቕ። እስኪ ዘክሩልና ናይቲ እዋን እቲ ዝነበራ ጋንታታት ዝነበረን ስምዒት ከመይ ይመስል? እቲ ብቕዓተን ከመይ ነይሩ? መቸም ኢትዮጵያ ካባና እያ ትወስድ ነይራ ተፃወትቲ። ካሊእ ጋንታታት ክመፃ ከለዋ ግን ኩሎም ናይ ሓማሴን ተፃወትቲ እዛ ኩላ በዓል ሻሻ ይኹን ካብ ኣዝመራ በዓል በኪ ይኹን በዓል የማነ ይኹን በዓል ጆኬት ይኹን ካብዚኣ ትወስዶም ነይራ ኢትዮጵያ። ተፃወትቲ ይክእሉ እዮም ናይ ኢትዮጵያ። እወ። ካብዚ ወሲዳ ምስ ካልኦት ሃገር ዘለዉ በቲ ጥቓ ምስኦም ትጋጠም ነይራ። ንሕና እዮም ፍሉጣት ነይሮም ተፃወትቲ። ተፃወትቲ ከዓ ኣዲስ ኣበባ ክገሹ ከማ ኢሎም እዮም ነይሮም። ግጥምያ ክትገብር ከላ ካብዚ ተመሪጮም ይኸዱ። ምስተን ካልኦት ጋንታታት ናይ ኪኖ ዝዓደመተን ኢትዮጵያ ይምፅኦም እምበር ናይ ኢትዮጵያ ኣይክእሉን እዮም። ካብዚኣ ትወስድ ነይራ። ሽዑ ንስኹም ፍቕሪ ናይ ኩዕሶ ሓዲርኩም እወ። ንእግረ መገድኹም። እወ፣ ሓዲርና። እወ። ድሓር ድማ ጣልያን ከዓ ብሩኻት እዮም። ምቑሽሽ ክህብ ከም ጥልያን የለ። እወ። ምቑሽሽ ባይ ቦሻይ፣ ቦሻይ። ከመይ ጌርኩም ኢኹም ንዓይሲ ምቑሽሽ ትብኒ? እወ። ሲኞር ማሬንጎ፣ ሲኞር ቫሌንቲ ፀዊዐ። ባባ ሃይለ፣ ንሕና እውን ንጥቀም ኢና ኢሎም። ብምንታይ ትጥቀሙ? ንግሆ እንዲዮም ኣለኛ እንተዝገሩ፣ እወ። ንግሆ ህበይን ክፉእ ሰብን ተሪእና፣ እቲ ሓሳድ ተቐናቓኒ ብዝባና ዝሓደ 24 ሰዓት ይጠፍእ። ሓበሻ ግና እንድሕር ንግሆ ሕማቕ ሪኢኹም፣ ኣይ ንግሆ እንድሕር ሕማቕ ረኣና ኢኹም ትብሉ። ይብሉ። እወ፣ ነቲ ክፉእ ክፉእ ከም ዘጥፍኣልኩም ኣይትፈልጡን ኢኹም ኢሎም የስሕቑና። ጽቡቕ። ማ ንኸትኸስቡ ኢኹም፣ እወ። ሽዑ ንዕበሉ ክስቡኒ ይብሎም ሽዑ። እወ። መቑሽሽ ከይደርወይና ይኩን። ጽቡቕ። ኣብቲ እዋን እቲ ትዝክርዎም፣ ብልዑል ብቕዓቶም ትዝክርዎም ተፃወትቲ? ተፃወትቲ? እወ። እስከ ንድሕሪት ምልስ በሉ። ኣዝመራ። እ? ኣዝመራ። ብውልቂ ወይ ብውልቂ ወይ ብጋንታ? ጋንታታት ብጋንታ ኣዝመራ ነይራ። እወ። ንኣዝመራ ከዓ ኢላ ኢላ ሓማሴን ኣውዲቓታ። ብውልቂ ኸ ሓያላት ተፃወትቲ? ሓያላት ተፃወትቲ ናይ ሓማሴን እዩ። በዓል መን በሃሉ ቁሩብ? በዓል የማነ፣ በዓል እስማዒል፣ በዓል ባቼ፣ በዓል ተወልደ፣ በዓል ተኸስተ ነይሩ። ናትኩም ፍሉይነት፣ ነዊሕ ዓመታት ኣብ ኩዕሶ እግሪ፣ ፍቕርን ሞያን ዘጥረኹም ኢኹም። ካብ ግዜ ንእስነትኩም ኣትሒዝኩም ክሳብ ሕጂ ካብ ችቸሮ ኣይተፈለኹምን ኣለኹም? ኣለኹ። እወ። ኣይተፈለናን። እወ። ጽቡቕ ኣለኹ። ችቸሮ ንዓይ የዕብያ፣ ንደቀይ እውን የዕብያ። ንዓኹም ዘይፈልጥ፣ ችቸሮ የለን። ዝመጽእ የለን። ሹቕ ክንከይድ ከለና እወ። ኣይሕልፉንን ሕጂ። ብሃይለ፣ ብሃይለ፣ ብሃይለ እዮም። ኩሉ። ዝዓበየ ዝነኣሰ። እወ። ኣንታ ብሃይለ እዩ፣ ብርሃነ እወ። ኣቡና ገረንሶ ኣሎ። እወ። እንታይ እዮም ብሓንሳእ መጺና እዚ? ኣቢ ሃይለ ኩብስ እኒምና በቐለቐ ሽዳ ኣብ ዝኸደቶ ደው ትብል ከሳልም እምበር ናትካስ እንታይ እዩ? ዘየብታ ችቸሮ እዮም። እወ። ኣይቻ ውሉፍ ናይ ችቸሮ እንዳጸናሕኩዎም እንዳዮም ኣቢ ሃይለ ይብሉ ዘለዉ ኢለ። እወ። ገሊኦም ሲ ኣሪጎም ኾኑ እምበር ሽዑ ተፃወትቲ ዝነበሩ። ዋይ፣ እወ። የለውን። እወ፣ ኣሪጎም የለውን። ኣብ ዕብየት፣ እወ። ኣብ ዕብየት ኣሪጎም ተፃዋታይ ከዓ ካብ ጥፊ እዩ ዝወድቕ። ሕጂ ንስኹም ሓደ ካብቲ ትልለይሉ ብዘይካ እዚ ንጠቕሶ ዘለና፣ ተፃዋታይ ኢኹም። ኣፍ ዘይኽድን ዕላላት እውን ወስ ናይ ምባል ልምዲ ኣለኩም ኣቢ ሃይለ። ካብ ቀደም ዝነበረ ድዩ እዚ? ካብ ቀደም ዲኹም ከምኡ ተዋዛያይ? እ? ዋዛስ ኣብዚ ዕላለ፣ ኣብዚ ሓዘን ገለ መለ ክነዕልል እወ። ንዋዘ ኢና ስኢልና። እወ። ዋዛ። እወ። ኣቢ ሃይለ በዚኣ ኮፈሉ ንዑ፣ ንዑ፣ ንዑ ኩሎም። እወ። መነመን እዮም ከምዚ ኢሎም ኢኖምና፣ ኣንስቶም ሰጎጎኦም መነመን እዮም ኢሎም። ኣንስቶም ሰጎጎኦም ደኣ ሓደ ኣስመሮም፣ ሓደ ተኸስተ፣ ሓደ ኸዓ ብርሃነ፣ ኣብርሃለይ ዝብሎ ነይሩ ኢለ ተፃዊትና። እወ። ሽዑ ህማን ሰይተስመሮም ሓያል እንድያ። እወ። ተፀጊዐን ይሰምዓ ከምዚ ኢለን፣ ተፀጊዐን ይሰምዓ። እወ። ደሓር ኣብያ ኢለ ቤተክርስትያን ክኸይድ ከሎ፣ ንዑ፣ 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 ንዑ እስከ ንዑ። ዋ፣ ቤተክርስትያን እየ ኢለያ። ቤተክርስትያን ምስ በልኩ፣ ኣና ብደውኩም ኢኹም ኢላ፣ ድኳን፣ እታ ድኳኖም ትፈልጣ ዲኻ? እወ፣ እወ። ስምዑ እስከ፣ ንሰብኡትና ዶ ከሊእናዮም ኢና? ሰጒጎንኦም፣ ከሊኦንኦም፣ እንዳሓዘን፣ እሞ፣ ዋ፣ መን ኢሉ እኮ ኢለ ርእሰይ ሕዝ ኣቢለ። እወ። መስመሩ ኣብታ ባንኮ ገይራቶ፣ እታ ታሕቲ ባንኮ። እወ። ኣይነበርካን ዶ ንስኻ እታ? ኣይበልካን ዶ? ኢሉ ከዓ ኣስመሩ። ከምኣ ክብልን ክድርብያ ተኣምንን ሃዲመ ኸይደ። በዚ ክሳዕ ሎሚ ኢልኩም ኢና ንስሕቕ ንፃወት። ጽቡቕ። እዞም ሓውኹም፣ እዞም ኣቦይ ተስፋንኪኤል ዝበልኩሞም፣ እዞም ሓውኹም መን እዮም ሽሞም ኢልኩምኒ? ፋኪኤል። ተስፋንኪኤል። እወ። ንሶም ግን ኣይዛረቡን እዮም ነይሮም። ስቕ ምስ በለ። እወ። ብሩኽ እዩ፣ ሃይለ ሓወይ፣ ብዙሕ ዕላል ኣይተብዝሕ፣ ገለ መለ እዩ ዝብለኒ። እወ። ስቕ ምስ በለ። ብኡ ጻድቕ እዩ። ፋኪኤል ሓወይ፣ ክንፊ እኳ ነውፅአ። ምዕባይኩም እዮም። ምዕባየ። እወ። ግና ክንፊ ነውፅአ፣ በቱ ጣዕሙን በቱ ሕያውነቱን። እወ። እዋ። እንስሳ ተኾነ፣ ተዝኸውን ይብለካ፣ ግሊ ግሊ ኣውፂኡ ክንፊ ነውፅአ። ከምኡ ጥዑም፣ ከምኡ ጥዑም የለን። ሓቃ ሕራይ እሺ በሃላ። ጽቡቕ። እሞ ካብታ ንእሽተይ ችቸሮ ናብታ ዓቢ ችቸሮ ክንሰግር፣ ኣብኡ ኸ ስራሕኩም ከምኡ ድዩ ነይሩ? ሓደ ዓይነት እዩ? ሓደ ዓይነት ኢና። እወ። ዳሕራይ ድኻም ኣምፂኡ ዝሓወይ። መንግስተ ሰማይ ይዋርሶም። እወ፣ ሕራይ መንግስተ ሰማይ ይዋርሶም። ኣብዛ ናይ ዓባይ ችቸሮ ክንሰግር ኣቦይ ሃይለ፣ እቲ ስራሕ ገፋሓኩም ዶ? ክልቲኡ ዲኹም ተጣምርዎ እቲ ስራሕ ነይርኩም? ምዚ ናይ ንእሽተይ? ካልኦት ኣምፂኦም ነይሮም። እወ። ግና ንሕና ኢና ንመርሖም ነይርና። ኣሃ። ካብኣት ኣይለቐቕኩምን? ኣይለቐቕናን። ካብዛ ችቸሮ እወ። ደሓር ናብዚኣ መፅአ መልሲ። ካልእ ስራሕ ፈቲንኩም ዶ ትፈልጡ? ካብዚ ናይ ችቸሮ ዘለዎ ምትእስሳር? ዶስ ኣብኣ ምስ ኣብኣ ኢና፣ ኣብኣ። ኣብኣ ኢኹም፣ ኣብኣ ኢና። ኣሃ። ኣይምነወኩምን ዶ ኣቦይ ሃይለ? ክሳዕ ክንደይ እቲ ፍቕሪ? እንታይ እቲ ምስጢር? እዚ ኩሉ ዓመት ኣብኡ? ለሚደዮ ከይረኣኽዋ ተውዒለ ይሓምም ነይረ። እታ ችቸሮ? እታ ችቸሮ ብኣ ከይደ ተዘይውዒለ እወ። ይሓምም። ጥሩ ምስ ሞትኩ ኣብ ችቸሮ እየ ዝቕበር ዝበልኩም። ኣብዛ ንእሽተይ ድያ ዋላ ኣብዛ ዓባይ? ኣብዛ ንእሽተይ። ኣብዛ ንእሽተይ እያ? እወ። ኣሃ። ከመይ ነይርካ ኢሎም፣ ዋ። ሑፃ ነይራ። እ? እወ። ናብ ለምለም ካብ ኣተወት፣ ምስ ሞትኩ በታ ወሰና ተቐበሩኒ ንዓይ ጽቡቕ እዩ። ለምለም ኢልኩም። ካብ ትኸውን በዛ ወሰና ተቐበሩኒ ጽቡቕ እዩ ኢለ። ዋላ ሕጂ እውን ተቓልኩም ንሳ ድያ ዋላ? ንሳ እያ። ዋላ ሕጂ እውን ሲ እታ ሞት ዘይተርፍ? ሞት ኣይተርፍን እዩ። እወ። ሑፃ ነይራ ኣብ ለምለም ኣትያ ንዓይ የዕብያ፣ ንደቀይ የዕብያ እያ። እወ። ሞት ዘይተርፍ ከዓ ምስ ሞትኩ በዛ ወሰና ተቐበሩኒ ጽቡቕ እዩ፣ ኣብዛ ለምለም እዩ። ኣሃ፣ ክሳዕ ክንደይ ፍቕሪ ናይቲ ቦታ ኣለኩም? ናይ ፍቕሪ ናይ ቦታ ነይሩ። ገዛ ኸ ኣብኡ ነይርኩም ኣቦይ ሃይለ? እወ። እወ። ሽዑ ዲኹም ተረኪብኩሞ እቲ ገዛ? ከመይ ትዕልሉና? ገዛ ኣብኣ ነይረ። እወ። ሽዑ ክንደይ ዓመት ጌርኩም ኣብኡ? እዞም ደቀይ ኣብኣ እንዲ ወሊደዮም። ኣሃ፣ ነዊሕ ዓመታት ኮይኑ። ነዊሕ ዓመታት እዩ። እቲ ገዛ ኣብኡ ድዩ ምስቲ ችቸሮ ምትእስሳር እንታይ ዘሎ? እዩ? ምስኡ እዩ ተሰሪሑ? እወ። ኣሃ፣ መን ነይርዎ ቅድም? እቲ ገዛ? እወ። ባዕለይ ሰሪሐዮ። ኣሃ፣ ሰሪሕኩሞ። ሰበይተይ ብርትዕቲ እያ ነይራ። ኣሃ፣ ሓያል። ባዕላ ነዲቓቶ ርኢኻዮ ዶ? እወ፣ እወ። ባዕላ ነዲቓቶ። ባዕለን። እቲ ወሰን ጽርግያ ዘሎ። እወ። ኣብኡ እምቢልና፣ ደሓር ድማ፣ እዚ ሲ ንዓይ ይግብኣኒ እኳ ኢሎም፣ እንታይ ናይ ወቕሲ እወ፣ ደሓን፣ እወ። ክንደይ ጌርኩም ኣብኡ? ደቅኹምስ ኩሎም ኣብኡ እዮም? ኣብኡ እዮም ተወሊዶም። በዓል እዚ ኣሜሪካ ዘሎ እወ፣ ተኽለ ኩሎም። ወልደይ፣ እወ። ኩሎም ኣብኡ እዮም ተወሊዶም። ኣሃ፣ ኣሃ። ስለዚስ፣ መቃብረይ ክትከውን ክትብሉስ ሓቅኹም ኢኹም። እወ። ኣብኡስ ሰሪሕኩም ንዓይ የዕብያ፣ እወ። ንደቀይ የዕብያ ኣላ። ኣብኡ ኸዓ ሕጂ ኸዓ ለምለም፣ ሑፃ ነይራ ናብ ለምለም ካብ ትቕየር፣ እወ። ለምለም ካብ ትኸውን፣ በዛ ወሰና ተቐበርኩም እውን ሞት ኣይተርፍን እዩ። ዘብል እዩ። ዝበለፀ ኢለ። ዘብል እዩ። ሓደ ከም ስራሕኩም እዩ፣ ፍቕሪ ስራሕ ኣለኩም፣ ገዛኹም ከኣ ኣብኡ እዩ። ስለዚ፣ እዚ ትብልዎ ዘለኹም ሲ መሰረት ዘለዎ እዩ ኣቦይ ሃይለ። እንታይ ይብልኹም እዞም ናይ ቀደም ተፃወትቲ፣ ክረኽቡኹም ከለዉ? ናይ ቀደም ተፃወትቲ ኣቦይ ሃይለ የዕቢኻና ኢኻ። እስማዒል ባቼ ዝብልዎም ነይሮም ከዓ ብሽም ናይ ሓማሴን ተፃወትቲ በዓል ምስ በዓል ባቼ እንድዮም። እወ። ኣኽላባት ነይሮም። ኣቦይ ሃይለ ቸብ ኢሎም ኣፀይ፣ እብሎም ከምዚ ሰብ ደይቡ ይብልዎም ከምዚ እዮም። ናብዚ ትሪቡና። እወ። ሰጥ ኢሎም ድዮም። ሕጂ ኣቦይ ሃይለ ኩላ ገሾም ዝመፁ ኣቦይ ሃይለ እቶም ኣኽላባት ኣለዉ ዶ ይብሉ። ከለ እዚ 10 ዓመት፣ 15 ዓመት ይጸንሕ፣ ከለ ብላ እዚ ክጸንሕ ይብሉ። እወ። ንሳቶም ከም ልክዕ ህልዋ ነይሮም። እስማዒል ባቼ ዝበልናዮም ብናይ ሓማሴን ሽም በዓል እስማዒል፣ በዓል ባቼ፣ በዓል የማነ እንድዮም ነይሮም። እወ። ተፃወቱ ብጣዕሚ። ሽዑ እቲ ሽሞም ከዓ ንሳቶም ኣውፂናሎም እቶም ኣኽላባት። ኣሃ። እዚ ኩዕሶ ምስፋይ ኣቦይ ሃይለ መዓስ ኢኹም ጀሚርኩሞ? ብዘይካ እቲ ሕንጻጽ ዝገብር ነይረ ኢልኩምና። ፋኬል ሓወይ ጀሚርዎ። እወ። እንዳ ኣቦይ መሓመድ ዝብልዎም ነይሮም ፈርጎብያ። እወ። ኣቦይ መሓመድ እዮም ኣልሚዶምና። እቲ ምስፋይ። ናይ ፈርጎብያ ኣቦይ መሓመድ እንድዮም ነይሮም። እወ። ኣቦይ መሓመድ እዮም ምስፋይ ኣልሚዶምና። ኣሃ። ሽዑ ንሕና ምስ ጀመርና፣ ፋኬል ጀመረ፣ ኣነ ከዓ ልምደኒ ፋኬል። ካልእ ኩሉ ሰብ ኩዕሶ እንዳሰፈና፣ ከምዘን ኩዕሶ ናይ ሎሚ ይኮና፣ ንበይነን እየን። እወ። ክንሰፊ ንውዕል ሙሉ መዓልቲ፣ ድሓር ከዓ ኣይነበሮን ሰልዲ። እቲ ሰልዲ ግና ክቡር እዩ። 10 ሳንቲም፣ 20 ሳንቲም፣ 50 ሳንቲም ዋጋ ነይርዎ ሽዑ። ዋጋ ነይርዎ። እወ። ኣራይ። ሕጂ እቲ ምስፋይ ናይ መን ኩዕሶ ኢኹም ትሰፍዩ? እተን ኩዓሳሱ ናይ መን እየን? ናይ በዓል ኩሉጉዛይ፣ ናይ በዓል ሓማሴን፣ ናይ በዓል ኩሉጉዛይ፣ ናይ በዓል ሰራየ፣ ናይ በዓል ልግጭዋ ኢና ንሰፊ። እወ። ኩለን ይመጻ። ካብ ካሊእ ከዓ ይመጸና ነይሩ፣ ካብ ከረን፣ ካብ ገለ ከዓ ይመጸና ነይሩ። ኣሃ፣ ትሰፍዩ እተን ጻማኹም ከዓ ኣቦይ መሓመድ እዮም ኣልሚዶምና። ኣልሚዶምኹም። ናይ ፈርጎብያ እንድዮም ነይሮም። እወ፣ ክንደይ የኽፍልኹም ነይሮም ሽዑ? ይቁብ እዩ ነይሩ። ግን እኹል ነይሩ። እኹል። ኩንታል እኽሊ ኢኻ ትሽምት። ኣነ ግን ገሪሙኒ፣ ክሳብ እዚ ዕድመ እዚ ክትሰፍዩ ርእየኩም። ሕጂ ሲ እወ። ክሳብ እዛ ዕድመ እዚኣ ክትሰፍዩ ርእየኩም። እወ። እወ። ግደፍዋ፣ እወ። ደሓን፣ ግደፍዋ። እወ። ትሰፍዩ ኣለኹም ጌና። እወ። እወ። ቁሩብ ጸገም ኣይፈጥረልኩምን ኣብ ዓይኒ? ዓይነይ ደሓን እየ። እቲ ልምዲ ለሚድናዮ እዚ። እወ። ሰተት፣ ሰተት ኢና ነብሎ። ዝገርም እዩ። ለሚዱ ከዓ ተእዳውና። ልሙድ እዩ፣ ግን ምስቲ ዕብየት ከ ቁሩብ? ዋይ፣ ወልፊ ኮይኑና። ትሰፍዩ ኣለኹም ጌና? ድኻም እዩ፣ ግና ወልፊ እዩ። ዝገርም እዩ። ሕጂ እውን ትረኽብሉ ዲኹም ገለ ክትሰፍዩ ከለኹም? ያ፣ ሎምሲ ክስታይ ከዓ ኮይኑ እወ። ይርከብ እዩ። እወ። ግና ኣይሰፈኽወን። ኣበይ ኣለዋ እታ ትንኩዕሶ? እወ። ኣለዋ እኳ ኣብዚ ክስታይ ኣለዋ። ደሓን ከተርእዩና ኢኹም። ኣለዋ ኣብቲ። እወ። ኣምፀያ እንዶ ኣብቲ ክስታይ ኣለዋ። ጽቡቕ። ድሕሪ ናጽነት ከመይ ቀጸልኩም ኣቦይ ሃይለ? ድሕሪ ናጽነት ከ ከመይ ቀጸልኩም? ድሕሪ ናጽነት ከዓ ጽቡቕ ከይድና። ኣብቲ እዋን መግዛእቲ፣ ድሕሪ ናጽነት እንታይ ኣሎ ትዝክርዎ? ኩሎም ናጽነት ምስ ኮኑ፣ እወ። በዓል ወዲ ኤፍሬም፣ በዓል ረመዳን፣ ኩሎም በዓል የማነ ገብረኣብ፣ ማንከ ኢና ንብሎ። እወ። በዓል የማነ ገብረኣብ፣ ኩሎም መጹ። ኣቦይ ሃይለ ጸኒሕካና፣ እወ። ተጻዊቶም፣ ተጻዊቶም፣ ኣነ እየ ዘብሎም ነይረ። ኣቦይ ሃይለ እንድሕር ጸኒሕካና እምበኣር ገዛ እወ፣ ቀጽሉ። እወ። ገዛ ክንሰርሓልካ ኢና። እወ። ዋይ፣ እዚኣ እኮ ኣነ ከዓ ገዛ፣ ሕጂ ተውፁን እስታ ክገብር እየ ይብል ነይረ ሲ። እወ። ብኣምላኽ ከዓ ንሳቶም ገዛ ክንሰርሓልካ ኢና ኢሎም እዛ ገዛ ሰሪሖም። ጽቡቕ። ሕጂ፣ ኣብ ግዜ ደርጊ እንታይ የጋጥመኩም ነይሩ እስኪ? ኣብ ጋንታታት ዘጋጥም ዝነበረ ጸገማት? ኣብ ዋልያ፣ ኣብ ኣልታሕሪር ዝበሃል ነይሩ። እወ። እወ፣ ኢድኩም ደሓን። ባእሲ በዓል ዋልያ፣ በዓል ታሕሪር። እወ። ነይሩ። እወ። ኣብ ትሕቲ መግዛእቲ። እወ። ደሓር፣ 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 ደሓር። እወ። ብዙሕ ነይሩ። ኣብቲ ግዜ መግዛእቲ እስከ እንታይ ኣሎ ተዕልሉና? ዘክሩ እስኪ፣ ሓደ እዋን ዘጋጠመ እውን ነይሩ፣ ኩሉ ሰብ ዝፈልጦ እስኪ። ዋልያ? እወ። ዋልያ፣ ፍልልይ እዩ ነይሩ። እወ። ኤርትራ። ኤርትራ እናበልካ እወ። ባእሲ እዩ ነይሩ። እወ። ደሓር ግና መንግስቲ ከዓ ውዒሉ መቡጦም እተሰብረ ይስበር፣ ተወቕዓ ይውቃዕ፣ ሕክምና ወሲድካ፣ ብዙሕ ማእሰርቲ ከዓ ኣይነበረ። እወ። እወ። ናይ ፀወታ ኩዕሶ ኢልካ ሓኪምካ ኣቢልካ እዩ ዝሰዶም ነይርካ። እምበር ባእሲ ነይሩ ትሽሮ። እወ። ድሕሪ ናጽነት ከ ቀጺልኩም ኢኹም? ቀጺልና። እወ። ከማና። ኣሃ፣ ኣሃ። ክሳዕ ሕጂ? እወ፣ ናጽነት ከዓ ንዓይ ሓጊዞምኒ። እዞም ቀደም ኣብዚኣ ዝፃወቱ ነበሩ። እወ። ኣቦይ ሃይለ ንሕና እዚ ኩሉ በረኻ ከይድና ናፅነት ኣምፂኻ ሕጂ ገዛ ክንሰርሓልካ ኢና ኢሎምኒ። እወ። ኣነ ደኣ ገዛ ኣበይ እየ ዝሰፍሮ እንድየ ዝብል ነይረ። እዚ ምስ ኣፍረስዎ ኣበይ እየ? እዚ ፊቸሮ ኣርተፊሻል ክኸውን እዩ። እወ፣ ቀጽሉ፣ ቀጽሉ። እዚ ሕጂ ኣምሳያ ናይቲ ክሕደስ ከሎ ንእሽተይ ችቸሮ፣ ኣምሳያ ናይቲ ክሕደስ ከሎ ንእሽተይ ችቸሮ ዝሃብኹም እዩ። እወ። ኣሃ። ጽቡቕ፣ ጽቡቕ ገዛ እዩ ኣቦይ ሃይለ። እወ፣ እዚኣ ሂቦምኒ። ዕድመ ይሃቦን። ረመዳን ኣውልያ ትፈልጦ ዲኻ? እወ፣ ጸቢቐ። እወ፣ ወዲ ፍረንከ። እወ፣ ጽቡቕ ገዛ እዩ ናይ ብሓቂ። እወ። እዚ ኣምሳያ ናይዚ ናይ ንእሽተይ ችቸሮ እዩ። እወ። ጽቡቕ ገዛ ብሓቂ። ኣራይ፣ ከመይ እሞ ረኺብኩሞ እዚ ገዛ? እዚ ገዛ? እወ። ዋ፣ ባዕሎም እናሰገን ገይሮም ኣዚዞም። ጻማኹም እዩ። ጽቡቕ ጌርካ ስርሓሉ። መሪቕኩም ኢኹም። ባኞ ግበሩሉ፣ ኩላ ግበሩሉ፣ ከምቲ ባኞ ነበር ናይ ችቸሮ። እወ። ከምኣ ጌርኩም ግበሩሉ ኢሎም ገይሮም። ግባእኩም እዩ። እወ። ግባእኩም እዩ። እወ፣ በዓል ብሓቂ። የማነ። እወ፣ እወ፣ የማነ እወ፣ ወዲ። እወ፣ እወ። ጽቡቕ፣ ጽቡቕ፣ ጽቡቕ። ኩነታት ጥዕናኹም ከመይ ኣለኹም? ወዲ 90 ኣይትመስሉን ኢኹም ሕጂ። ክትሰፍዩ ኸኣ ንርእየኩም። እንታይ እቲ ምስጢር? ልምዲ። ልማድ። እስኪ ናብ በዓልቲ ቤትኩም ከኣ ምልስ ክንብል፣ መንግስተ ሰማይ የዋርሰን። ጽቡቕ ፍቕሪ ከም ዝነበረኩም፣ ምዉቕ ሓዳር ከም ዝነበረኩም ከኣ ንፈልጥ። እስኪ ዘክሩልና፣ መኣስ ኢኹም ተመሪዕኹም? ኣበይ ኢኹም ተመሪዕኹም? ካብዚኣ ኸይደ፣ ካብ ዓዲ ኣምፂአያ። እወ። ኣምፂአያ። እወ። ወፂኣ ነይራ። እወ። ሽዑ ወርቂ ኣይነበረን፣ ኣይፍለጥን እዩ። እወ። ነሃሲ ገለ መለ እዩ ነይሩ። እወ። ሽዑ ኸይደ ወርቂ ምስ ገበርኩላ ገንዘብ በዓል ተንዱ፣ እቲ በዓል ሳኑቱ ሙሉእ እኒ ገንዘብ። እወ። ወርቂ ግበር ተበልኩላ፣ ኦይ፣ ወርቂ ግበር ሃይለ ኢልካ ዓይነይ ሓሰይን ሂቦምኒ። እወ፣ ጽቡቕ። ኣምፂኣ ተመርዒና፣ እዞም ደቂ ተወሊዶም፣ ሓንቲ ጓል ነይራ፣ ክልተ ኣዋልድ ነይረን ዓበይቲ፣ መይተን እምበር፣ ድሕሪአን ከዓ ተኽለ ሃይማኖት፣ ተኽለ፣ እወ። እዚ ኣሜሪካ ዘሎ እወ፣ ፈልጦ። ተወሊዱ፣ እዚኦም ከዓ እኒውልካ፣ እዞም ደቀቕቲ ከዓ። ጽቡቕ፣ ጽቡቕ። ሓደ ከዓ መኮን፣ ሓደ ከዓ ተሰዊኡኒ እሞ፣ ኣይ መሰለ፣ ነዚ ተኽለ ሃይማኖት ትፈልጦ ዲኻ? እወ። ነዲኦም ዝመስሉ እዮም ነይሮም። ይመስሉ እዮም ነይሮም። ተሰዊኡ። እወ። ምህሮ። እንታይ ይብላኹም ነይረን በዓልቲ ቤትኩም፣ መንግስተ ሰማይ ዋርሰን? ስራሕ ዘይትቕይሩ ዶ ብላኹም ነይረን? ኣይ፣ ጽቡቕ። እዚ ችቸሮ ዝሰራሕዎ እቲ መንደቕ ደሪእኻ? እወ። ባዕላ እያ ነዲቓቶ። ባዕላ? ባዕላ። ኣነ ኩዕሶ ይሰፊ። እወ። ኣታ ሰበይቲ ክትነጥቆ ንስኻ እብሉኒ። እወ። ከም ሰብኣያ ነይራ። እግዚኣብሔር ይብኩም። ጭቃ ገይራ ሪኢኻ፣ ሳዕሮም ይፈርሰን። እወ። ባዕላ ነዲቓቶ። ጽቡቕ፣ ጽቡቕ። ብኡ እንዲዮም ደኣ ዝፈልጥዋ ዝነበሩ፣ እወ። ዝፈልጥዋ። እዛ ሰበይቲ ክትነድቕ ከላ ንሪኣ ነይርና፣ እዛ ነዚኣስ፣ ገዛ ሃብዎ፣ ገዛ ሃብዎ፣ እዞም በዓል፣ እዞም እወ፣ ጽቡቕ፣ ጽቡቕ፣ ጽቡቕ። በዓል ኣቦይ ረመዳን። እወ፣ እወ። ጽቡቕ። እንቋዕ ሓጎሰኩም፣ ጻማኹም እዩ። ኣይ፣ ብሩኻት ደኣ ኮይኖም። እወ። ኣብ 2007 ሽልማት ተዋሂብኩም ኢኹም ብካፍ፣ ብናይ ኣፍሪቃ ኮንፌደሬሽን እወ። ናይ ኩዕሶ እግሪ። እወ። ቀሊል ኣይኮነን እዚ ብደረጃ ኣፍሪቃ ዝረኸብኩሞ ሽልማት። ኣብ ኩዕሶ እግሪ ብዝገበርኩሞ ኣስተዋጽኦ ተባሂልኩም እዚ ሽልማት እዚ ረኺብኩም ኣለኹም። እወ። እስኪ እንታይ ተሰሚዑኩም ሽዑ? ብኸመይ እዮም ሂቦምኹም መጀመርያ እዚ ሽልማት? በቲ ኣገልግሎት ብዓቕልን ብስታይን ገይረ ዝሰርሖ ነበርኩ። እወ፣ ብኸመይ እዮም ሂቦምኹም? መን እዩ ነጊሩልኩም? እዋይ። ሃንደበት ድዮም ሂቦምኹም? ብኣምላኽ እየ ዝብል ኣነስ። ኣሃ። ስራሕኩም ዝተኸታተለ ኣካል ኣሎ ማለት እዩ ግድን። ኣበርክቶኹም ተጸኒዑ ኣሎ ማለት እዩ። እወ። እንታይ ተሰሚዑኩም ሽዑ? ከመይ ነይሩ እቲ ኩነታት እስከ እዚኣ ክህቡኹም ከለዉ? ቅድም ኣምላኽ ሂብኒ። ልክዕ። ድሕሪ ኣምላኽ ከዓ ንስኻትኩም ጽቡቕ ጌርኩም፣ ብደቁ ብደቅኹም ተሓጎሱ። እዛ ነገር እዚኣ ዝገበርኩምለይ ብደቅኹም ከዓ ተሓጎሱ። ንዓይ ጽቡቕ። ሓጒስኩምኒ ኢኹም። ጽቡቕ። ኢለ እወ። መሪቐ። ሕራይ። እዚኣ ተዋሂባትኩም ዘላ ናይ ካፍ ምስክር ወረቐት 50 ዓመት ሙሉእ ኣብ ስፖርት ኩዕሶ እግሪ ብዝገበርዎ ኣበርክቶ እያ ትብል። እወ። ኣበይ ኢኹም ተቐቢልኩማ? ከመይ ነይሩ ክህቡኹም ከለዉ? እቲ ቦታ ኣበይ እዩ? ጸዊዖምኹም ድዮም? ጸዊዖምና እዮም። እወ። ኣነ እሞ እንታይ? ኮሚሽን ስፖርት። ኮሚሽን ስፖርት። ባህልን ስፖርትን። ባህሊ። እኮ። ጸዊዖምኹም። እወ። እንታይ ኢልኩም ሽዑ? ተሓጎስኩም ከመይ ነይሩ? ተሓጒሰሲ ኣገልግሎት እዩ። ናይ ብጽቡቕ ዘገልገልካ ኢሎም እወ። ተዛሪቦምኒ። ትጽቢት ነይሩኩም ዶ ከምኡ ዓይነት ኣፍልጦ ክትረኽቡ? እወ። ኣይነበረንን። ብኣምላኽ ደኣ። ብኣምላኽ። እወ፣ ምስ ኣምላኽ። እወ፣ ብኣምላኽ። ኩሉ ኣምላኽ እዩ ዝሰርሖ። ሓቅኹም። ኣምላኽ ብኣምላኽ እዩ ከም ትብልዎ እወ። ዘለኹም። ናትኩም ከኣ ኣብ ትሕቲ ኣምላኽ ከኣ እወ። ጽዒርኩም ሰሪሕኩም ኢኹም። እወ። እወ። ጽዒረ፣ እወ። ዝበደልክዎ ሰብ ከኣ የብለይ። እወ፣ ኣቦይ ሃይለ ብኸምኡ ቆልዑ እወ። ንበይኖም ኩዕሶ ሰፋያይ ስለ ዝኾንኩ እወ። ኩዕሶ ይድርብየሎም ንበይኖም ይጻወቱ። እወ። እዞም ደርጊ መጺኦም ኮርማጅ ካብቲ ናብቲ ዝበጽሕ እወ። ክወቕዖም ከሎ ኣብ ትርቡና ኣትዎም። ብኦም ዝፈትዉኒ። የለውን ቆልዓ ዘሎ ኣብዚ የሎን ኢሎም። ኣነ ንቆልዓ ዝበደልክዎ የብለይ። ይህ ክሓቑፎም እንተዘይኮይነ ዝበደልክዎ የብለይን። ኣብ ትርቡና እተው ንዑ መጺኦም ኣፍራስ ሒዞም ድዮም ዝመጹ? እወ። እተው ኢለ ኣብዚ ትርቡና ኣትዎም ጽው ኣቢሎም። ኣብዚ ደኣ ኣትዮም፣ ኣትዎም የልቦን ሰብ። ብኡ ፈትዉኒ። ኩሉ ኸዓ እቲ ሰብን ብትሕቲ ኣምላኽ እቲ ሰብ ከዓ መስኪሩ። ጽቡቕ፣ ጽቡቕ፣ ጽቡቕ። ሕራይ ኣቦይ ሃይለ፣ እንቋዕ ሓጎሰኩም። ብፍላይ ከዓ እዛ ረኺብኩማ ዘለኹም፣ ብደረጃ ኣፍሪቃ ኢኹም ረኺብኩማ ዘለኹም እዛ ሰርቲፊኬት ቀላል ነገር ኣይኮነትን። ዕድመን ጥዕናን ንምነየልኩም። ሕጂ እውን ጌና ኣብ ስራሕ ኢኹም ዘለኹም። ኣለኹ። እወ። ኣለኹ። ፈትዉኒ እዮም ደሓን። ኣብ ክልቲኡ ዲኹም ትሰርሑ ዘለኹም? ኣብቲ ንእሽተይ ችቸሮ? ኣብዚኣ ጥራይ። ኣብዛ ንእሽተይ ችቸሮ። እወ። ኣብታ ዝጀመርኩምላ? እወ። እታ ናይ ቀደም ጀመርና። ናይ ቀደም። ሕራይ፣ እሞ እስኪ በዚ ኣጋጣሚ ወድኹም ሰምዓና ኣሎ፣ ምሳና ኣሎ። ተስፋይ። ምስ ተስፋይ ከዓ ክነዕልል ብዛዕባኹም፣ ናይ ብሓቂ ደቅኹም የኽብሩኹም፣ ኣብዚ ገዛ ምዉቕ ፍቕሪ ከም ዘለኩም ንፈልጥ፣ ብዘይካ ስራሕኩም እቲ ፍሉይነት። እወ። ናይ ብሓቂ ዕድለኛ ኢኹም ኣቦይ ሃይለ። ዕድልስ እወ፣ ደቅኹም ኣዝዮም እዮም ዘፍቅሩኹም፣ ከም ዓርኮም እምበር ከም ወላዲኦም እውን ጥራይ ኣይኮነን። ስለዚ ኣጋጣሚ ሕጂ መምህር ተስፋይ ምሳኹም ኣሎ። ሕራይ መምህር ተስፋይ፣ ከመይ ኣለኻ መጀመርያ? ጽቡቕ። ኣምላኽ ይመስገን። ዕድለኛ ኢኻ ወዲ ኣቦይ ሃይለ ችቸሮ ምዃንካ። ሕራይ፣ እስኪ ብዛዕባ ኣቦኻ እንታይ ተዕልለና? ናይ ኣቦይ ሃይለ ፍልይ ዝበለ እዩ። ነዊሕ ዓመታት ሰሪሖም ኣብ ሓደ ስራሕ ክንድዚ ዝኣክል ናብ 60 ዓመት ዝገማገም ስራሕ፣ ልዕሊ 60 ዓመት ኣብ ሓደ ስራሕ ጸኒሖም ፍቕሪ ናይቲ ሞያ ኣለዎም። ኩልኹም ከኣ ኣብታ ንእሽተይ ችቸሮ ዘላ ገዛ ኣብኣ ተወሊድኩም ኢኹም ክንዲ ሰብ ኣኺልኩም ዘለኹም። እስኪ ብዛዕባ ኣቦይ ሃይለ እስኪ እንታይ ትብሎ ኣሎ? ኣቦይሲ ኣብኣ ብዙሕ ገይሩ እዩ። እታ ችቸሮ እወ። ፍቕሪ ናይ ችቸሮ ከዓ ነይርዎ እወ። ስለ ዝነበሮ ንሕና ኣደይ ማለት ሲ እታ ዝበለካ ዓንተወይ እወ። ተመሪዑ ብኣ ንሕና ከዓ ብኣ ወሊድና ማለት እዩ። እወ። ኣብኣ ዓቢና ማለት ኢና። ምስ ኩዕሶ፣ እወ፣ እወ። ኩዕሶ እንዳበልና እዚኣ ከምፁለይ ገለ እንዳበለ በቃ ኩዕሶ እንዳሰፈየ እንዳበለ እዩ ክሳዕ ኣብዚ ደረጃ ኣብፂሕና ማለት እዩ። ትምህርቲ ኣምሂርና። ንስኻትኩም ከ ንኣብነት ካብቲ ንሶም ዝሰርሕዎ ትሕግዝዎም ዶ ነይርኩም ኣብ ገዛ? ብትርፊ ሰዓትና ካብ ትምህርቲ መፂና እወ። ኩዕሶ እዚአን ነፊሕኩምለይ ፅንሑ፣ እዘን ካላማዳርያ ኣልሒምኩምለይ ፅንሑ ገለ መለ ብለና ቀሪብናሉ ንፀንሕ። ደሓር ግን ትምህርቲ ከይንሰናኸል ምእንታን እንታይ ይገብር ነይሩ? ደሓን እቲ ምስፋይ ባዕለይ ክሰፍየ፣ እቲ ተን ኩዓሳሶ ግን ንፍሑለይ፣ ከምዚ ማስቲች ጌርኩም ኣልሒምኩም ኣፅንሑለይ ግን ከምኡታት ንሕግዞ ነርና ማለት እዩ። ካልእ ፍልይ ዝበለ ክቱር ፍቕሪ ኣለኩም። ወላዲ ዝምኖ ኣይኮነን፣ ፍቕሪ ወላዲ ቀሊል ኣይኮነን። ግን ኣብ ገለ ከዓ ሕሉፍ ከዓ ትርኢ። ብጣዕሚ ምሻሎ ቀሊል ነገር ኣይኮነን። እዚ ክቱር ፍቕሪ ምህላው ጽቡቕ እዩ፣ ባህርያዊ እዩ። ግን እስኪ ብኸመይ ትገልጸልና ምስ ኣቦኻ ዘለኩም ምቅርራብ? ኣቦይ ሕጂ ፍሉይ በቃ ዝርእየና ንዓና ማለት ሲ ወላ ሓንቲ ክሳይ ማለት ሲ ጽቡቕ ገይሩ ይዕብየና። ንሕና ከዓ እታ ስርሑ ስለ ዝረኣናያ ከዓ ንዑ ክንሕግዝ ክንብል ከዓ እታ ትምህርቲ ኣየቋረጥናያን ማለት እዩ። ኩዕሶ እንዳበለ እንዳሰፍሔ እንዳበለስ ኣብ ደረጃስ ኣብፂሕና እዩ። ብጣዕሚ የዕብየና እዩ ኣቦ። ወላ ሓንቲ ማለት ሲ ክሳይ ገይርና ኣይበደለና ኣይበለና። ቀጻሊ ኣብ ሰሓቕ፣ ኣብ ጸወታ፣ ኣብ ዋዛ፣ ጭርቃን። ወላ ሕጂ ኣቦይ ክመጽእ ከሎ ገለ መለ ተኣኪብና የዕለና ገለ መለ ከምዚ ብዚ እንዳሓዘን ምሽ ገለ መለ ዘዕሎም ገለ መለ መጺኡ ብዚ ንዕልል ምስ ኣቦይ ብጣዕሚ ፍቕሪ ዘለና። እዚኣ እንታይ እያ ንብሎ ገለ መለ በዓል ናይ ኩዕሶ ተጻዋቲ ምሽ ኣለካ እዚ ናይ ጥልያን ናይ ቀደም ነበረ ኩሉ የዕለና ገለ መለ ብጣዕሚ ክሳይ እዩ። ጽቡቕ። ሕራይ፣ ደቂ ደቅኹም ርኢኹም ኣለኹም፣ ኣቦይ ሃይለ? እወ። እወ። ደቂ እወ። ድሓር ከዓ ጽቡቕ ተዓብየ መኮነን ዝብልዎ ካብዚኣ ኸይዱ ተሰዊኡ ምሁር እዩ። ተኽለ ሃይማኖት ትፈልጦ ኢኻ? እወ። ኣሜሪካ ዘሎ። እወ። እቲኦም ምሁራት እዮም፣ ዩኒቨርሲቲ ይመሃሩ እዮም ነይሮም። ወዲኦም ወዲ ኣቢሉስ ካልኣይ ኩናት ዘይፈጠሩን እዞም እታ ካልኣይቲ። እወ። ንዑ ኣይትዋግኡን ኢኹም ገለ መለ ኢሎም ኪድ ምስ በለ ኪድ በል ኪድ በል ደኣ መሪቕና ሰዲድናያ። ኣብኣ ሞይቱ ተሰዊኡ። ወደይ ጥራይ ኣይኮነ ግና እታ ናጽነት እንኳዕ ተረኽበት ንበሉ። ጽቡቕ። ሕራይ፣ መምህር፣ እስኻ መምህር ኢኻ። እዚ ፍቕሪ ናይ ኩሎም ኣሕዋትካ ወኪልካ እውን ተዕለና ስለ ዘለኻ፣ ምስ ኩልኹም ኣሕዋት ከመይ እዩ እቲ ኣቦይ ሃይለ ኣብ ስርሖም ነዊሕ ክንዲ ዝምጽንሖም ከመይ ይቕበልዎ ነይሮም? ዘይትቕይር ዝብሉ ነይሮም ዶ? ወላ ሓንቲ ንሕና ከማን ፈቲናያ ከማን ዮናስ። እወ። እቲ ስርሑ ገለ መለ እወ። ከምዚ ግበር ከምዚ ኣብል ገለ መለ ይበልና እዮም። እቲ ስፖርት ባህሊ ከዓ ጽቡቕ እንድዩ። እወ። ንሕና ከዓ ስምዒት ሒዝና ማለት ሲ ፈቲናያ መቸም። ኩላህና ከምኡ ዝበሎስ የለን። ክሳብ ክንደይ ጸሊእኩም ኣቦይ ሃይለ ቸቸሮ ዘይፈልጦም ሰብ የለን። ንዓኹም ከ ክሳብ ክንደይ ትጽልዋ ፈላጢኹም? ናይ ብሓቂ ኣብ ምስ ኣቦይ ክትከይድ ከለኻ ምስ ዓንተይ ዝገለጸልካ እወ። ወላ ንሹቕ ክትከይድ ከለኻ ምስኡ እዋ ኣይከይድ ኢኻ ትኸይድ። እቲ ሓደ ጠጠው ኣብሎ፣ እቲ ሓደ ኣቦይ ሃይለ ብሎ፣ እቲ ሓደ በቃ እወ። ማለት ሲ የጽላእካ ከማን ማለት ክሳይ ትብሎ ከማን ነቡ ድሕሪ ሕጂ ምሳኻ ኣይከይድኒ። ይበዝሕ። ማዕረ ክንደይ ከምኡ ነይርና በቃ። እወ። ማለት ሲ ምስኡ ዝኸይድ የለን። ወላ ጓኖት ከማን ካልኦት ምስኡ ዝኸዱ እወ። ብጣዕሚ እዮም ክሳይ ዝኾኑ። እዋ ምስ ኣቦይ ሃይለ ብሓደ ሃይለ ሃይለ እዚኣ ግበረልና፣ እዚኣ ኩዕሶ፣ እዚኣ ኣቦይ ሃይለ መሕለፊ ኢኻ ትስእን በቃ። ብሓቂ። ማለት ፍቕሪ ነይሮ ናይ ኣቦይ ሲ ሙሉእ ኣስመራ ክብር ሲ እንድዒ። ጸሊእኩም። በሉ ክንሰናበት ኢና ሕጂ። ኣቦይ ሃይለ በዚ ኣጋጣሚ እንታይ ትብሉ? እንታይ ይረአየኩም? እቲ ዕላልና ቅድሚ ምዝዛም እወ። እንታይ ክትብሉ ትደልዩ? ዋ ፍቕርን ሰላምን ይውርደልና። ሓወይ ሓፍተይ ዝበሃል መዓልካ ሓደርካ ዝበሃል ይፍጠረልና። ኣሜን። እወ። ኣሜን። እወ። ካብ ክፉእ ኣድሕነና፣ ሰላም ከዓ ግበረልና። እዚ ኢና ንብል ንሕና። እዚ ግዜ ኸ እዚ ዘሎ ናይ ኮሮና? ኮሮና እዚ ወደይ እኳ ጸዊዕኒ ነይሩ። እወ። ኮሮና ኮይኑ ኮፍ ኢለ ነጊሮም ኸ? እወ። ጸዊዕኒ እወ። ነይሩ። ከመይ ክንሰግሮ ኢና ትብሉ? ከነሕምቆ ዲና ክሕምቐና እዚ ኮሮና? ኣምላኽ እዩ ዝውድኦ። እወ። ሓደ ዝኽእሎ የለን። እዚ ናይ ኣምላኽ እንድዩ። እወ። ኣምላኽ ባዕሉ ክውድኦ እዩ። ንሕና ከ እንታይ ክንገብር ኣለና ትብሉ? እዚ ሕማም እዚ ከየጥቅዓና፣ እዚ ሕማም እዚ ኣብ ክሳራ ከየውድቐና እንታይ ክንገብር ኣለና ትብሉ? እቶ ዝበለና መንግስትና ንገብር ኣለና። ኣራይ። ኢድኩም ተሓጸቡ፣ ኣልኮል ግበሩ፣ እዚ ይብለና ኣሎ። እወ። እታ መንግስትና ዝበለና ግና ወዳኣ ግና ኣምላኽ እዩ። ጽቡቕ። እዛ ሕማም እዚኣ ዝለቃ እወ። ብጀካ ሓደ እግዚኣብሔር ካልእ የለን። ጽቡቕ። ሕራይ መምህር፣ ከም መጠቓለሊ እንታይ ትብሎ ኣሎ? እዚ ሕጂ ማለትሲ ብዛዕባ ናይ ኮሮና ክዛረብ ተኾይነሲ፣ ኣቦኻ ከመይ ይከታተልዎ? እዎ፣ ብጣዕሚ ኣቦይ ሕጂ ክመጽእ ከሎ ኣቦይ ሕጂ ኢዱ ከይተሓጸበ ወይ ከዓ ኩሉ ከየበለ መጺኡ ኳሕኳሕ እዩ ዘብለና። እዋ። ማለት ኣብ መደቀሲ ኣይኣቱን። ዋላ ገለ ነገር ተሒዞሞ ከማ ዋላ ክዳኑ ገለ መለ፣ እዛ ክዳኑ ኣብቲ ክሳይ ዝሰጥሓ። ኣብ ፀሓይ እዋ። ኣብ ኣጎሮ እዩ ዘሎ። ወይ ቆልዑ ገለ ድሕር ተንኪፎሞ ወይ እዋ። ገለ መለ። ንሕና ከዓ ውፅኢ ብኣ ሰጥሓ የሕፂብና ኣቢልና ነእትዎ ማለት ኢና። ጽቡቕ፣ እሞ ልዑል ጥንቃቐ እዩ ዘለኩም። እዋ፣ እ? ንስኻ ዝበለካ፣ እዋ። እግዚኣብሔር ዝበለካ ሓደ። ኣሃ። በሉ እስከ ከም መጠቓለሊ ረሲዐያ ዝነበርኩ ሓንቲ ዕላል ኣላትኩም። ብዙሕ ግዜ ተዕልሉላ ተቐቢሩ ዝጸንሐ፣ እንታይ እዩ? ቁሩብ ዝክራ እየ። ድሙ። ድሙ። እወ። እስከ ብዛዕባ እዚኣ ዕልሉና ከም መሰናበቲ። ሙቾ ዝበሃል ድሙ እዩ ነይሩ። መን ዝበሃል? ሙቾ። ምቾ። ነዘን ደርሁት ናይቲ ልቡና እወ። 300፣ 400 እየን ዝኾና። እወ። ባዕለን ጭሕጭሐን ባዕለን ይወፃ ነይረን። እወ። ኣነን መዓስ እዩ እዚ? እዋ፣ ዘመነ ስታይል። ኣብ ግዜ ደርጊ? እወ። እወ። ሕጂ ኣነን መምህር ወልደገርግስን ተኣዚዝና። ደርሁ በየለዋ ተባሂሉ ቤንዚን ኣሎ ኢሎምና። እወ። ባፅዕ። እወ። ሕጂ ጎዲ ገለ። ሕጂ ንዖም ደርሁ ደልዮምሲ፣ ናባይ መፂኦም። ናብ መምህር ወልደገርግስ ከዓ ኣርባዕተ ሰማይ ከይዶም። ኣነ 15 ይህብ ነይረ። ኣብ ሳልስቲ፣ ኣብ ሰሙን። ንሱ ከዓ እቲ ከምኡ ይህብ ነይሩ። ደርሁ ናና ዓይን ብክትዓት ነይረ። ከምኡ ነይሩ፣ ነይሩ። ሙቾ ዝብሎ ድሙ ነይሩ። ሽሜር ማርያም ጎይ ዝሃበኒ። እወ። ናይ ጨጓሩ ድሙ ናይ ዓጣልያን እዩ። እወ። ዝመፅእ ከልቢ እውን ኣይሕምቆን። እወ። እይ ዝብል። ይሕልዎ ነይሩ፣ ኣንጭዋ ይኣቱ፣ ገለ ይኣቱ። ሙቾ ንብሎ ይሕልዎም ኩላ ይገራይ ነይሩ። እወ። እንታይ ከም ዝረኸቦ ይመተኒ። እወ። ዋይ ድሞ ይሞይቱ ኢለ ክቐብሮ ደልየ። ድሓር ኣንታ ትብለኒ እዛ መርዓተይ። ጦር ሪኢኻዮም። እንታይ ከምዚ ኢሎም ገለ ይቐብር ኣሎ፣ ገዛዕ ይቐብር ኣሎ ኢሎም። እ? ናይ ሻዕብያ ኢሎም ከብሉኻ እዮም። ኣብዛ ጫዓ ናይ እንዳ ቀሺ ዘላ ኣፍ ደገ። እወ። ዓባይ ጫዓ ነይራ። ኣብኣ እወ። ኩዒተ ክቐብሮ ኢለ፣ ኢለ ገኒጀ ከም ስርዓት፣ ከም ናይ ሰብ ገይረ ገኒጀ። ገኒዝኩሞ? እወ። እወ። ድሓር ኢለ ኣብዛ ኣፍ ደገ ናይታ ገዛ ኣብኣ ግብር ኣቢለ። ድሓር መፂኦም፣ ውይ፣ እንታይ እያ ቆልዓ ተጓሒፉ ዘለዋ። እወ። ሃ? ቆልዓ ተጓሒፉ ኢልካ፣ ኣነ ኸዓ ኣስመሮም፣ ኣስመሮም ከዓ ርኢ፣ እንታይ ድኣ ተጓሒፉ? ወዲ ዲኻ ጓል? ይገርም። እወ። ከመይ ዝበለ ወዲ እምበር ኢለዮ። ካብዚኣ ኸይድ እንዳ ማርካ ተኸይዱ። እወ። ቆልዓ ተጓሒፉ እዩ። ካብዚኣ ኸይድ ንየ ይበፅሕ። እዚ ኩሉ ዓለም ተኣኪቡ ትም ኢሉ ተመሊኡ ድሓር ጦር መፅኡ። እወ። ጅባ ጦር ምስ መፁ እምበኣር ጅብ ክንፅውዕ ቆልዓ ተጓሒፉ ኢና ኢሎም ጅብ ፀዊዖም። ጅብ። ኣሃ፣ እዘን ናይ ወታደራት መኪና። ናይ ሲዳር ዝወስዳ። እወ፣ እወ። ጅብ መፂኡ ልጄ እኮ ተጓፈ ኢሎሞ፣ ኣይ፣ ኣይ፣ ልጃችሁ፣ ልጃችሁ፣ ልጃችሁ እና ንሕና መቸም ኣሕና ተሓቢእና ኢና ንርኢ ዘለና ደድሕሪኦም። እወ። እንታይ ኮንኩ ክብልዎም ኢልና። በዛ ፀግዒ ፀፀር ኣደይና ደናግል፣ እወ። ሓካይም እወ። ትልኮላታ ብኡ እቶሞ፣ ኣይ፣ ልጃችሁ ኢልኩም፣ ሚቱ ኢልኩም፣ እንታይ ኣምፂእሎም? ንቕድም ክዳን ፀርጊሕና። እወ። ጠምያ እንድያ ደርብያቶ፣ ኣንፀርፂራ ጠምያ ኢልና። እዚ ኩሉ ገንዘብ ተዋፂኡ። እዚ ኩሉ ገንዘብ ከምዚ ኢሉ ተኾሚሩ። እወ። ምስ ተኾመረ፣ እቲ ሰብ ከዓ ምልጋስ ዓብዩ መመፂኡ፣ ኣይ፣ ኣይ፣ እታ ጅብ ምስ ፀውዑ፣ ዋላ እዞም ጦር እውን ሓቂ ሓይሽ ደንጋፃት እዮም። እወ። ኩሉ ገንዘብ ደርብዮም። ከምቲ ኢሉ ተኾሚሩ። ንዓራ ልዕል ምስ ኣበልዎ ጅብ መፅአ፣ ምስ ኣልዓለቶ፣ ነዚ ገንዘብ ሓፊሽና ሓፊሽና ኣስመሮም ጁባ ደለካ ይብሎ ኣሎ። ጁቡእ ተረኣነ ኢድካ ኣቱን ጨዋ በሊዕና፣ ቅጫ ቀምጠሉ ጎጓ። እወ። እንታይ ደኣ ጁባ ናተይ ሂበ? እወ። ስረ ተበልካ ስረ ኩሉ በሊዑ ነው። ቅጫ እንዲዮም ዘቐምጡ ከባቢ እወ። ኣንጭዋ እዮም ዝበልዑ። ሕጂ ናተይ ስረ ናተይ ጁባ እዩ። እቲ ጅቡ ኣነ ከዓ ጁባታተይ መሊአ እዞም ጸዓዱ ዝሃቡኒ መሊእኒ ጁባታት መሊአ መሊእና ደድሕሪኦም ከዓ ከይድና። በቲ ትልኮላታት ነይሩ እተን ሓካይም ዘናግር ብኡ በቲ ጸግዒ ጸጸራት ነይረ። ሰሊኹና ኣቲና፣ ንሳቶም ከዓ ብወርታ ኣትዮም ብኡ ንርኢ፣ ኣይ ልጃጅኑ ሰበይቲ፣ ቆልዓ ሞይቱ ኣምፂናልክ ኣለና፣ ከምዚ ሞይቱ ረኺብናዮ ድማ መቐስ ገይራ ሽዑ ገንፅል ኣቢላ ኣብ ጣውላ ኣቐሚጣቶ፣ እታ ሓበሻ ሂባታ መቐስ ገይራ ትርትር ኣቢላ ነዛ ሓደ ግንፅል ኣቢላ ደርብያቶ። እወ። መሊሻ ነዛ ሓደ ከዓ መቐስ ገይራ ትርትር ኮሽ ተጋቶ ነንስር ቦቆ ናቶ ድሙ። ፌስቶ ኣንተ ድመት ኣምጣ ኣንተ ወዲ ሃይሉ እንታ ቀርፋፍ ነንሕድሕዲኦም ተዋዲኣ። ድመት ተሸክሞ ወፂኻልካ ነንሕድሕዲኦም ንሕና መሊቑና እወ። እቲ ሓለቆም እሞ ግደፎ ዝገበሮም እወ። ኣሲርዎም እዩ። እወ። ኣንተ ቀርፋፍ ሌባ ኣንተ ወዲ ሃይሉ ነንሕድሕዲኦም። ኣነ ድየ ዝበልኩ እዚ እንዲ ዘወሰደኒ። ነቲ ሓለቓ ኣሲሮም እዮም ሽዑ። ኣሃ፣ ኣሃ። ድሙ ተሰኪሙ ኸይዱ ናብ ግን ፍልይቲ እያ እዛ ዕላል እዚኣ፣ ብዙሕ ግዜ ከም ተዕልሉላ እወ። ኣቦይ ሃይለ። ሕጂ ከምዚ ጌርና ጽቡቕ። ንበልዕ ነርና። እወ፣ ጽቡቕ። ኣምላኽ ይመሪሕና እምበር ንሕና ኣይኮንና። እወ፣ እቲ ብሓቂ። ገንዘብ ክንደይ ኢኻዮ፣ ክንደይ ሞያ፣ ክንደይ ገለ ጌርና እቲ ገንዘብ። ጽቡቕ። ሕራይ ኣቦይ ሃይለ፣ ተዕላልኩም ኣዝዩ መሳጢ ምቁር እዩ። ካልእ እዋን ክንራኸብ ከኣ ተስፋ ንገብር። ዕድመን ጥዕናን ንምነየልኩም። ነመስግነኩም፣ ኣቐኒልና። ኣሜን። ዮናስ ወደይ፣ ዕድመን ጥዕናን ምውላድካ ተሓጎስ። ኣሜን። እወ ባርከይ።